ብዙሕ ቀጠሚታት እትስማዕ ጥቅስያ ንሳ ድማ ብድሕሪ ሓደ ዕውት ወዲ ተባዕታይ ሓያል ጓል ኣንስተይቲ ኣላ ትብልያ ነዚ ክንሰምዕን ከለና ብድሕሪ እቲ ሰብኣይ ሓንቲ ሓያል ጓል ኣንስተይቲ ምህላዋና ንግምት ብሓቂ ድማ እዚ ዝተባህለ ሓቂ ክኸውን ይኽእል እዩ ብኻልእ መልክዑ ክርአ እንከሎ ግን ደቂ ተባዕትዮ ምእንቲ ዘፍቅርዎን ደቂ ኣንስትዮ ክብሉ ልዕሊ ዝግባእ ፃዕርን ሓርኮትኮትን ስለ ዝገብሩ ዝያዳ ዓወት ክጎናፀፉ ይረኣዩ በዚ ድማ ዘቅድመ ቢልና ዝራእናያ ጥቅሲ ኣብ ዘይቦታኣ ትጽመድ ንሎሚ ንሪኦ ድማ ደቂ ኣንስትዮ ምኽንያት መህብተሚ ደቂ ተባዕትዮ ከም ዝኾና ንምሕባር እዩ ምሳኹም ንጸንህ መርሃዊ ክፍሎሜ ሰናይ ምክትታል እናተመንኹ ናብቲ መደብ ከስግረኩም መብዛሕትና ደቂ ተባዕትዮ ናይ ፍቅሪ ዓርኪ ኣብ ንዝክረሉ እዋን ኣብ ቅድሜና ዝቕጀልና ፆታዊ ርክብ ምግፋፍ ኣንሶላ ፍትወት ስጋ ናይ ተቐራኒ ፆታ ርክብ ወዘተ ዝኣመሰሉ ብርክት ዝበሉ ስያመታት እዮም ብሓፂሩ ወሲብ ወይ ድማ ሴክስ ብምባል መግለፂ ዝወሃቦን ብዙሕ ግዜ ኣብ ኣደባባይ ስሙን ጥቕሙን ዘለዓል ፍትውን በዓል ዝናን ናይ ተፈጥሮ ፀጋ እዩ ኩልኹም ነዚ መቐረት እዚ ዝቐመስኩም ምስታ ናይ ልቢ ኣፍቃሪትኩም ናይ ሓቂ ዓርክኹምን ጽማቕ ፍቅሪ ሰተኹም በዚ መግለፂ ከም ትሰምዑ ኣይጠራጠርን ዋላ እኳ እዚ ወሲብ ዝተባህለ ምቁር ናይ ፍቅሪ ጽማቕ ንወድን ጓልን ናይ ፍቅራዊ ርክብ ድልድል መሰረት ምዃኑ እንተዘይተካሓደ ደቂ ተባዕትዮ ካብ ደቂ ኣንስትዮ ኣፍቀርቶም ዝረኽብዎ እቲ እንኮ ጥቕሚ ምባል ግን ኣይከኣልን ኣብ ዓለምና መብዛሕትኦም ደቂ ተባዕትዮ ብናይ ደቂ ኣንስትዮ ኣፍቀርቶም ምኽንያት ናይ ዘገርም ፈጠሮኦምን ዋናታት ብቕዓቶምን ክኾኑ በቂዖም እዮም ደቂ ኣንስትዮ ናይ ብዙሓት ደቂ ተባዕትዮ ሚልዮነራትን ቢልዮነራትን ናይ ምዃን ምኽንያት ኮይነን ብርክት ዝበሉ ደቂ ተባዕትዮ ብናይ ደቂ ኣንስትዮ ኣፍቀርቶም ሓገዝ ናብ ዝለዓለ ናይ ሃብቲ ጫፍ ናይ ስልጣን ዝናን ጥሪ ዝበፅሖም እዮም ብሓፈሻ ደቂ ኣንስትዮ ብመልክዐን ወይ ጽባቐአን ብፍልጠተን ወይ ከዓ ብተፈጥሮአን ብፍቅረንን ወዘተ ናይ ብርክት ዝበሉ ደቂ ተባዕትዮ ህይወት ጣዕምን ናይ ምንባር ተስፋን ኮይነን ብርግጽ ንሓደ ሓደ ደቂ ተባዕትዮ ናይ ህይወቶም ሓደጋ ዝኾና እውን ከም ዘለዋ ክዝንጋዕ የብሉን ሰሪሖም ዝና ዝረኸቡን ሰብ ሃብቲ ዝኾኑን ዕውታት ሰባት ምድናቕን ምኽባርን ተፈጥራዊ ነገር እኳ እንተኾነ ኣብ ኣድናቖትን ክብርን ድማ ምፍታውን ምፍቃርን ይውለድ እዩ ስለዚ ደቂ ኣንስትዮ ብሃብታማት ሰብ ዝናን ዕውታት ደቂ ተባዕትዮን ምምራኽን ዘገርም ኣይኮነን ደቂ ተባዕትዮ እውን ብተመሳሳሊ ኣገባብ ብሃብታማት ሰብ ዝናን ዕውታት ደቂ ኣንስትዮ ምምራኾም ተደናቕ ኣይኮነን ስለዝኾነ ድማ ብዙሓት ኣወዳት ንዘፍቅርዎን ኣዋልድ ንምምራኽ ዝተፈላለየ ሜላታት ይጥቀሙ እዮም ናይተን ደቂ ኣንስትዮ ትኹረት ንምስሓብ ናይ ውልቆም ምግባርን ኣበርቲዖም ክሰርሑን ዝተፈላለየ ፈጥራዊ ነገራት ክገብሩን ይረኣዩ ብኡ መጠን ሃብታማት ሰብ ዝናን ዕውታትን ይኾኑ ብዘፍቅርዎን ደቂ ኣንስትዮ ተላዒሎም ከምኡውን ንዘፍቅርዎን ደቂ ኣንስትዮ ንምምራኽ ዓበይቲ ዝናታት ዝጎናፀፉ ዝፈጥሩን ዝሰርሑን ብኡ መጠን ዘኸበሩን ዝና ዝረኸቡን ኣዝዮም ብዙሓት እዮም ብምኽንያት ምፍቃድ ደቂ ኣንስትዮ ዝተሰርሑ ዓበይቲ ስራሓት ንዝተወሰኑ ክንርክፍትና ናብኡ ከብለኩም بدحري مقرجة فيسبوك كينو فيسبوك أبزح جوان أب عالم كاب حدا بيليون نلقى تتكلم تزولون نبزحات منسيات ناي مفكارين ممرعون مهناز زخونة فيسبوك ذي تفتروا لعلت 4 لكاتي تكدشن 4 تانيو فيسبوك بمفتار أب نص 100 بليونير زخونة منسي مارك زوكنبرغ نزين هزب عالم مرخبي زخونة فيسبوك زفترو نزفتوا قول نسيتي نخمارخن أب عرقتو تقبانت نمركابن كم زقوبرو يفلت نزان مارك زوكنبرغ قبل بقاتها عبي نجر نتفتر زدرخت قول نسيتي ناي تشانن فيتنامن تولد زلوا خوينا برسيلا تشان سوالت منسيا مارك مزا بهابتي زدرخوتو برسيلا تشان أب جنبت 19 كتشن 10 تغلتن قال كلام كم زأسوري ذكر بدحر مقارجة موناليزا كينو موناليزا نبزحات سنت بمناتات ناي فترة ما بقسي بدأت ترتب دك نستيون مخوانا نحبر
ብፍላይ ደቂ ተባዕትዮ ናይ ስነ ጥበቦም ዕቤት ወይ ድማ ኪኖቲ ጥበቦም ደቂ ኣንስትዮ ከም ዘለዋ ይገልጹ። ኣዝያ ህብብትን ብዙሕ ዝተዘርበላን ናይ ዓለምና ህብብቲ ቅብኣ ሞናሊዛ ንምቕባእ ስነ ጥበበኛ ሌናርዶ ዳቪንቺ ልዕሊ 3 ዓመታት ከም ዝበዘሉ ይንገር። ኪኖዛ ጽብቕቲ ቅብኣ ዘላ ጓል ኣንስተይቲ ኤሊሳ ግራንዲኒ ትበሃል። እዛ ሰብ እዚኣ ኣብቲ እዋን እቲ በዓልቲ ሓዳር ተንበርዳ እምበር ዳቪንቺ ብፍቕሪ ኣሳቕን ምንባሩ ይፍለጥ። ብድሕሪ መጋረጃ ታጅ መሃል ታጅ መሃል ብዓቢ ጥበብ ዝተሰርሐ ናይ ፍቕሪ ሓወልቲ ክኸውን ከሎ ህንዳውያን ዝምክሕሉ ናይ ዓለምና ብጻሕቲ ዝውሕዝሉ ውድብ ሕብረት ሃገራት ናይ ዓለም ቅርሲ ዝንከባኸቦ ዓቢ ናይ ዓለምና ህንጻ እዩ። ሊብያ፣ ቻይና፣ ባንግላዴሽ፣ ኣሜሪካ ኣብ ከተማታቶም ንዕኡ ኣምሲሎም ዝሰርሑ ህንጻታት ምህላው ነዚ ጥበብ ዘለዎም ኣድናቖት ይገልጹ። ዝተፈላለዩ ናይ ዓለምና ፍቑራት ኣብዚ ቦታ ብምኻድ ፍቕሮም ዘለኣለማዊ ምዃኑ ዝገልጹሉ ናይ ፍቕሪ ሓወልቲ ከም ምዃኑ ይንገር። ንጉስ ሻህ ጀሃን ንግስቲ ሙምታዝ መሃል ኣዝዩ ብርቱዕ ፍቕሪ ዝነበሮም ሰብኣይን ሰበይትን እዮም። ንግስቲ ሙምታዝ መሃል መበል 14 ውላዶም ክትወልድ እንከላ ብድንገት ህይወታ ስለ ዝሓለፈ ንጉስ ሻህ ጀሃን ሞት በዓልቲ ቤቶም ኣዝዮም ትጎድኡ። ንሓደ ዓመት ዝኣክል መሪር ሓዘን ዝሕለፉ ነታ ካብ ልቢ ዘፍቅርዋ ዝነበሩ በዓልቲ ቤቶም መዘከርታ ዝኸውን ኣብ ዓለም መወዳድርቲ ዘይብሉ እጹብ ድንቂ ሓወልቲ ክሰርሑላ ሃቆኑ። ካብ ህንዲ፣ ኢራን፣ ቱርክን ኣለዉ ዝተባህሉ ናይ ህንጻ ኪላታት ብምእካብ ኣብ 1932 ካህንጽዎ ጀመሩ። ድሕሪ 19 ዓመታት ዝወሰደ ናይ መናጽ መስርሕ ንጉስ ሻህ ጀሃን ብፍቕርን ብልቦምን ዝሓስቦ ህንጻ ጽቢቑን ማዕሪጉን ተዛዚሙ ምስ ረኣይዎ ብንብዓት ጠመትዎ። ንጉስ ሻህ ጀሃን ንበዓልቲ ቤቶም ዘፍቅርዋን ሓወልቲ ታጅ መሃል ሃኒጾም ምስ ወድኡ ድሕሪ በዓልቲ ቤቶም ነዊሕ ኣጸንሑን። ምስ ዓረፉ ኣብ ጎንዲ በዓልቲ ቤቶም ኣብ ታጅ መሃል ዝርከብ መካነ መቃብር ተቐብሩ። እዚ ናይ ፍቕሪ ሓወልቲ ናይ ዓለምና እቲ ዝለዓለ ህያብ ፍቕሪ ተባሂሉ ይፍለጥ። ስለዚ ነዚ ብድሕሪ ሓደ ዕውት ወዲ ተባዕታይ ሓያል ጓል ኣንስተይቲ ኣላ እትብል ጠቕሲ ዘረጉድ ሓሳበይ ነዚ ይመስል። ምሳይ ትሰማምዑ ላይክ ክትገብሩ፣ እቶም ዘይተሰማምዑ ድማ ሓሳብኩም ክሰምዕ ኣብ ኮመንት ክጽሕፉለይ ይላቦ። ምሳኹም ዝጸንሐኹ መርሃዊ ክፍሎሜ ኣብ ዘለናዮ ሰላም።